ሰላም ሰላም ክቡራት ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ምሕረትን ምስ ነፍሲ ወከፍኩም ይኹን። እምበኣር ማሕበር ኣምላኽን ኣገልገልታን ኣብ ዝብል ኣርእስትና፣ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ ብዝብል ኣርእስቲ፣ ካብ ዕብራውያን ምዕራፍ 10 ካብ 32 ክሳዕ 36 ዘሎ ከንብቦ እየ እሞ፣ ክሳዕ መወዳእታ እውን 39 እንተንቢብናዮ ከምዚ ይብል፣ ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት ዘክርወን። ብሓደ ወገን ብጸርፍን ብጸበባን መላገጺ ኮይንኩም፣ ብሓደ ወገን ድማ ምስቶም ከም ዝመሰለ ዝበጽሖም ሰባት ተማቐልቲ ኮይንኩም። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩምሲ፣ ምስቶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም እዩ። ማለት ገና ኣዝዩ ቁሩብ ዘመን እዩ፣ እቲ ዝመጽእ ክመጽእ እዩ፣ ኣይክድንጉን ከኣ እዩ። ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ግና ነፍሰይ ብኡ ባህ ኣይብላን እዩ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር፣ ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ይብል። እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ በዛ ሰዓት እዚኣ ብቓልካ ክትዛረበናን ክትምህረና ንልምን። ወለዋህ ኣምላኽ፣ ሕጂ ድማ እግዚኣብሔር ኣቦ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ድማ ዓብዪ ክኸውን እዩ ተባሂሉ ከም ዝተጻሕፈ፣ ንህዝብኻ ብቓልካ ክትዛረብ፣ ዝደኸመ ክብርትዕ፣ ንድሕሪት ዝተመልሰን ዝተሓለለን ትኽ ዝበለ መንገዲ ነእጋሩ ክገብር፣ ተን ወለል ዝበለ ናብራኽ፣ ተን ሰንከልከል ዝበላ ኣእዳው፣ ተን ተሓለላ ነፍሳት ብየሱስ ክርስቶስ በዚ ቃል እዚ ክብርትዓ፣ እቶም ኣብ እምነት ደው ኢሎም ዘለዉ ድማ ንቕድሚት ክደፍኡ ብስም የሱስ ክርስቶስ ካብ መልእኽቲ ናብ ዕብራውያን ኣብ እንመሃሮ ንስኻ ብቅዱስ ቃልካ ክትዛረበና ልምን። ስለ ትሰምዓናን ስለ ዝሰማዕካናን ከኣ ነመስግን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ኣብዞም ሰብ ዕብራውያን ብዙሕ ፈተና ከም ዝገጠመ ካብቲ ጽሑፍ ከነንብቦ ንኽእል ኢና። እዞም ኣብ ስደት ዘለዉ ዕብራውያን ብዙሕ ሓሳረ መከራ ከም ጸገቡ መልእኽቲ ያዕቆብ እውን ወሲኹ ተዛሪቡ ኣሎ። ኣብ ቀዳማይ መልእኽቲ ጴጥሮስ እውን ጴጥሮስ ብዛዕባኣቶም ኣብ ጸሓፎ ስደት ከም ዝነበሮም እሞ ብእምነት ደው ክብሉ ነታ ተስፋ ህይወት ዘለኣለም እተውህቦም ህያው ተስፋ ናብኣ ክጥምቱ ዘይጽምሉ ዘይረክስ ዘይበርስ ርስቲ ከም ዘለዎም ክፈልጡ ተዛሪቦም ኣለዉ። ናይ ዕብራውያን ጸሓፊ ምናልባት ጳውሎስ እንተ ደኣ ኮይኑ፣ ያዕቆብ ድማ ኣብ መልእኽቲ ያዕቆብ ጴጥሮስ ብኹሉ ወገን ዘጸናንዕ ደብዳቤ ጽሒፎምሎም ኣለዉ። ብፍላይ እዛ ሕጂ ንሪኣ ዘለና ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ለካ መከራ ጸበባ ክገጥሞ ከሎ ሰብ ትብዓቱ ዘደርቢ ኩነታት ክገጥሞ ይኽእል ምዃኑ ካብዚ ቅዱስ ቃል እዚ ክንርዳእ ንኽእል። ስለዚ መከራ እናበዝሓና፣ ፈተና እናበዝሓና፣ ሎሚ ጽባሕ ይወግሕ እናበልና ግን ለውጢ ዘይብሉ እናኾነ ኣብ ዝኸደሉ እዋን ነዊሕ ትጽቢት ንልቢ የማህምኖ እዩ ተባሂሉ ኣብ ምሳሌ ከም ተጻሕፈ ምናልባት ክንሕለል ንኽእል ንኸውን። ግን መጽሓፍ ቅዱስ እንታይ ይብል? ምስቲ ትብዓትሲ ትዕግስቲ እንተዘየልዩ ሓቢሩ ክኸይድ ኣይክእልን እዩ። ስለዚ ምስ ትብዓት መነመን ከም ዝኸዱ ክንርኢ ኢና ማለት እዩ። ትብዓትን እምነትን መኻይዲኦም፣ ትብዓትን ተስፋን ምስ ትዕግስቲ መኻይዲኦም፣ ትብዓትን ፍቕርን መኻይዲኦም። እዚ ክንፈልጥ ይግብኣና እዩ። ምስናይ እዚ ድማ ትብዓትን ጸሎትን መኻይዲኦም። እግዚኣብሔር ተመስገነ ይኹን። እሞ ክንተብዕ ክንኣምን የድልየና እዩ። ክንተብዕ ተስፋ የድልየና እዩ። ክንተብዕ ድማ ፍቕሪ ኣምላኽ ብመንፈስ ቅዱስ ኣብ ልብና ስለ ትፈስስ፣ እታ ተስፋ ድማ ስለ ዘይትሕፍር፣ ፍቕሩ ድማ ስለ ዘይልወጥ፣ ክሳዕ መወዳእታ እተዐግሰና ናይ ኣምላኽ ፍቕሪ ድማ ኣላ እያ። እምበኣር ብዙሓት ኣብ ብሉይ ኪዳን ትብዓቶም ዘደርቢ ፈተናታት ገጢምዎም እዩ። ኣብ ብሉይ ኪዳን ከነንብብ ከለና በዓል ኣሳ፣ በዓል ኣሳፍ፣ በዓል ህዝቅያስ፣ በዓል ዳዊት ብዙሕ ተስፋ ዘቑርጽ ፈተናታት ገጢምዎም እዩ። ብእምነት ደው ኢሎም ግን ኣብ ኣምላኽ ተወኪሎም ከም ዝመከትዎ ክንፈልጥ ይግባኣና እዩ። ብፍላይ ኣብ ኣገልግሎት ጽፍሒ ንርከብ ሰባት ብብዙሕ ፈተና ክንፍተን ዝከኣል እዩ። እሞ እቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ትብዓት እንተደርብዩ ሰብሲ ዳርጋ ኩሉ ዘልሓጥሓጥ እናበለ፣ ዕይኡ እናገደፈ፣ ተስፍኡ እናጸልመተ፣ ኣባጊዑ እናበተነ ከም ዝኸይድ ፍሉጥ እዩ። ስለዚ ትብዓት ልዕሊ ኩሉ እዩ። እምበኣር ትብዓትና ሕልው ክኸውን እንታይ እንታይ ከ ካልእ የድልየና? ንትብዓትና ዝሕድሶ ደም የሱስ ክርስቶስ ሓደ ካብኣቶም እዩ። ንትብዓትና ዝሕድስ እዩ። ካልእ ኣብ ቅድሚ እግዚኣብሔር ቃሉ ሒዝና ክንእመን ከለና፣ ቃለ ተኣምኖ ክህልወና ከሎ ትብዓትና ይሕደስ እዩ። እግዚኣብሔር መልሲ ጸሎት ክህበና ከሎ ትብዓትና ይውስኽ እዩ። ትብዓትና ብጽድቂ ክንመላለስ ከለና፣ ጻድቕ ከም ሽደን ኣንበሳ ስለ ዝተብዕ፣ ጻድቕ ኣይፈርህን እዩ። ጽድቂ ኣምላኽ ኣብ ውሽጡ ስለ ዘሎ፣ እቲ ናይ ኣምላኽ ሓይሊ፣ እቲ ናይ ኣምላኽ ከም ዓንዲ ሕቖ ኮይኑ ደው ዘብሎ ኣብ ቅድሚ ዓይኑ ሳላ ደም እቲ ገንሸል ስለ ዘለዎ፣ ጽድቁ ተባዕ ይገብሮ። እግዚኣብሔር ተመስገነ ይኹን። ስለዚ እዚ ቃላት እዚ ኣጸቢቕና ንመርምሮ እስከ። እንታይ ይብል ኣሎ? እዞም ሰባት ሰብ ዕብራውያን መቸም ብዙሕ መከራ ከም ዝገጠሞም ብሓደ ወገን ኢልዎም፣ ብጸርፊ፣ ብጸበባ መላገጺ ኮይንኩም ኢሉ። እዚ ሓደ ካብቲ ናይ መስቀል ግደና እዩ። ኣብ ሉቃስ 9:23 ኣብ ጸጽባሕ መስቀሉ ዘይጸውር ንዓይ ኣይበቅዕን እዩ። ስለዚ ነፍሱ ዝቐብጽ፣ ነፍሱ ክብርቲ ገይሩ ዘይቆጽር ንሱ ክረኽባ እዩ። እቲ ንነፍሱ ከድሕና፣ ንህይወቱ ከድሕና ኢሉ ብዙሕ ዝባላሓት ግን ከጥፍኣ እዩ ኢሉ ጽሒፉ ኣሎ። እሞ ሓደ ካብቲ ኣብ ክርስትና ተባዓት ዝገብረና ንመስቀል ድልዋት ምዃን እዩ። እምበኣር ብሓደ ወገን ምስቶም ከም ዝመሰለ ዝበጽሖም ሰባት ድማ ተማቐልቲ ኮይንኩም። ገሊኦም ክጽረፉ፣ ሓሳረ መከራ ክጸግቡ፣ ክእሰሩ ከለዉ፣ ገሊኦም ድማ ኣብቲ ናታቶም መከራ ሕቡራት ኮይኖም ነቶም እሱራት ከም መተኣስርቶም፣ ነቶም ጸበቦም ሰባት ኣብቲ ጸበብኦም፣ ነቶም ስኡናት ኣብቲ ስእነቶም ብምሕባር ተኻፊሎም እዮም። እምበኣር ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እንተኾነ ድማ መከራ ጸገብኩም ኢሉ፣ ምግባት ገንዘብኩም እንተኾነ እውን ብሓጎስ ተዓገስኩም ኢሉ። ንብረቶም፣ ጥሪቶም፣ ግራቶም ክሳዕ ዝግብትዎም እውን ብምኽንያት እምነቶም ገጢምዎም እዩ። ስለዚ ሰብ ዘይበጽሖ ፈተና ኣይበጽሓናን እዩ ማለት እዩ። መጽሓፍ ቅዱስ ብኹሉ ኩርናዕ ንኹሉ ኩነታትና ዝምልሽ መጽሓፍ ስለ ዝኾነ፣ ኣብዚ ድማ ልክዕ እቲ እንሓልፎ ህሞት ወይ ሃለዋት ዝነግር ንርኢ ኣለና። እምበኣር ኢልዎም፣ ብሓጎስ ክዕገሱ፣ ንብረቶም ጠፊኡ፣ ንብረቶም በሪሱ ወይ ተወሲዱ ክሕጎሱሲ፣ እዚስ ቀሊል ኣይኮነን። ጓሂ ዓለም ሞት እዩ ዘምጽእ። ጓሂ ከም ፍቓድ ኣምላኽ ጥራይ እዩ ዘይትጠዓሰሉ ንስሓ ዘምጽእ። ብናይ ንብረቶም ክጉህዩ ከለዉ፣ ብጥሪቶም ዝተወስዶም፣ ዝተዘምቶም ክሓዝኑ ከለዉ ኣይንርእን። እዚ ሓደ ናይቲ መንፈሳዊ ናይ ትብዓት መለክዒ እዩ። እምበኣር ብሓጎስ ተዓገስኩም፣ እምበኣርሲ ኢሉ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። እምበኣር ነቲ ዕዮና ክንቅጽል እሞ ኣብ ዳሕራይ መዓልቲ እግዚኣብሔር ዓስቢ ናይቲ ዕዮና ክህበና እንተ ደኣ ኮይኑ ትብዓትና እንደገና ክሕደስ ኣለዎ። እዚ ትብዓት ዝብል ቃል ምትባዕ ዝብል ካብ ትግርኛ ከነምጽኦ እንተ ደኣ ኮይንና፣ ሓደ ማሕረሻ እንተ ደኣ ድሕሪ ብዙሕ ምግልጋል ጎዲሙ ናብ ኣትባዓይ ኢኻ ትወስዶ። እዚ ኣትባዓይ ሓዊ ገይሩ ነቲ ሓፂን፣ ነቲ ዝጎደመ ማሕረሻ ኣብ ሓዊ ሰኽቲቱ፣ ሓዊ ምስ መሰለ እቲ ሓፂን ብማርቴሎ ገይሩ ዝጭፍለቐሉ ደረጃ ምስ በጽሐ፣ ጨፍሊቑ ጨፍሊቑ እቲ ብልሑ ይሕድሶ ማለት እዩ። ሃዋርያ ጳውሎስ ንጢሞቴዎስ ኣብ ዝጸሓፈሉ፣ ትብዓቱ ኣብ ዝደርበየሉ ብምኽንያት ፍርሃት፣ ጢሞቴዎስ ኢልዎ፣ ኣታ ጢሞቴዎስ ወደይ ኢልዎ፣ እቲ ብምንባር ኢደይ ኣባኻ ዘሎ ውህበት መንፈስ ቅዱስ ከም እንደገና ከተሳውሮ ወይ ክትሕድሶ እመኽረካ ኣለኹ ኢልዎ። ስለዚ ብሓይሊ ኣምላኽ ምሳይ ወንጌል ንምንጋር መከራ ኸኣ ንምጽጋብ ተዳሎ እምበር ኣይትሕፈር፣ ኣይትፍራህ ክብሎ ከሎ ንርኢ። ስለዚ ብብዙሕ ምኽንያት ትብዓትና ንድሕሪት ክጉተት ወይ ድማ ክጎድም ይኽእል እዩ። ብፍርሃት፣ ብመከራ፣ ግዜ ብምንዋሕ፣ ብዝተፈላለየ፣ ሰይጣን ድማ ብጉድለትና እናኸሰሰ ትብዓትና ከደርብየና ይኽእል እዩ። ነገር ግን ንኹሉ ዝኸውን ኣብ ኩሉ ድማ ዝረድኣና ጎይታ ኣለና። ከምቲ መንፈሳዊ ናይ ሓድሽ ኪዳን ኣገልጋሊ እንታይ ኢሉ ኣሎ? እቲ ብክርስቶስ የሱስ ናብ ኩሉ ዓወት ዝመርሓና ኣምላኽን ኣቦ ጎይታና የሱስ ክርስቶስን ግና ብሩኽ ይኹን ኢሉ። ብብዙሕ ፈተና፣ ብብዙሕ ጸበባ ምስ ተመከረ ሃዋርያ ጳውሎስ። ስለዚ እምነትና ዘደርቢ ፍርሃት ክገጥመና ከሎ ክንተብዕ ኣምላኽ ይነግረና ኣሎ። ኣብ ዕብራውያን 13 ፍቕዲ 5ን 6ን ስግር ኢልና እንተንቢብናዮ እንታይ ዝብል ቃል ኣለዉ? ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይክብለካን እየ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ ኢልዎ። ስለዚ ተቢዕና እግዚኣብሔር ረዳእየ እዩ እሞ ኣይፈርህን እየ፣ ሰብከ እንታይ ከይገብረኒ ንበል። ስለዚ ሓይሊ ሰብ ውሱን እዩ። ከጉባዕብዕ ከሎ ኩሉ ዝገብር፣ ኩሉ ዝኽእል፣ ኣብ ኩሉ ዝበጽሕ፣ ኩሉ ብኢዱ ዝኾነ ኮይኑ ናይ ምዝራብ ተኽእሎ ኣለዎ ሰብ ኣብ ኣፉ ስለ ዝኾነ ሓይሉ። ግን ኣብ ልዕሊ ኩሉ ዝመልኽ እግዚኣብሔር ከም ዘሎ ፈሊጥና ብኣምላኽና ክንተብዕ ኣምላኽ ይደግፈና። እንታይ ድዩ ዝብል? ኣብ ካልኣይ ዜና መዋእል ምዕራፍ 16ን 17ን፣ ኣሳ ድማ ብኣምላኹ ተብዐ ይብለና። እግዚኣብሔር ተመስገን ይኹን። ኣሳፍከ ኣብ ካልኣይ ዜና መዋእል ምዕራፍ 20 እንተ ደኣ ኣንቢብና፣ ጸላእቲ ብኹሉ ወገን ክኸብዎ ከለዉ፣ ኣብቲ መንጎ ሓይሊ ዘለዎን ሓይሊ ዘይብሉን ረዳኢ ንስኻ ኢኻ። ስለዚ ርድኣና ምስ በለ፣ እግዚኣብሔር ሓደ ነቢይ ልኢኹ ኣጆኻ ምስ በሎ፣ መዘምራን ኣቑሙ ጥራይ እኳ ነቲ ውግእ ስዒርዎ። እቲ ውግእ ናይ እግዚኣብሔር ስለ ዝኾነ፣ ብኣምላኽ እንተ ደኣ ኣሚንና፣ ትብዓትና ይትካእ፣ ይሕደስ፣ ይምላእ ከኣ። ዳዊት እውን ብወገኑ ብኣምላኹ ዝተብዓሉ ሰዓታት ኣለዎ። ኣብ ካልኣይ ዜና መዋእል ምዕራፍ 30 ብኣምላኹ ተቢዑ፣ እቶም ምስኡ ዝነበሩን ብዳርባ እምኒ ክቐትልዎ፣ ምኽንያቱ ንብረቶምን ደቆምን ኣንስቶምን ምስ ተማረኹ ዝገብርዎ ጠፊእዎም፣ ንጳውሎስ ክጥሕርዎ ኣብ ዝደለዩሉ ሰዓት፣ ዳዊት ግና ብኣምላኹ ጸንዐ፣ ብኣምላኹ ተብዐ። ምኽንያቱ ትኽእሎም ኢኻ፣ ትመልሶም ኢኻ፣ ትስዕሮም ኢኻ ስለ ዝበሎ እግዚኣብሔር። ስለዚ ቀዳማይ ትብዓትና እግዚኣብሔር ይኹን። እግዚኣብሔር ረዳእየ እዩ፣ ኣይፈርህን፣ ሰብከ እንታይ ከይገብረኒ ንበል። እግዚኣብሔር ይመስገን። ኣብ ካልኣይ ቆሮንጦስ 5ይ ምዕራፍ ካብ 6 ስጋዕ 8፣ ብእምነት እምበር ብምርኣይ ኮና እንመላለስ እሞ፣ ካብ ጎይታ ርሑቓት እኳ እንተኾንና፣ ውሽጥና ግን ኣብ ጸጽባሕ እናተሓደሰ ኣይንሕለልን ኢና ክብል ከሎ፣ ካብ 4ይ ምዕራፍ ክሳዕ 5ይ ምዕራፍ ካልኣይ ቆሮንጦስ ኣንብብዎ። እግዚኣብሔር ይመስገን። እምበኣር ትብዓትና እግዚኣብሔር እዩ። ብጸበባ ኸኣ ንመካሕ ኢሉ ኣብ ሮሜ 5ይ ምዕራፍ ካብ 1 ስጋዕ 11። ስለዚ ትብዓትን እምነትን ምኻየድ ድዩ እሞ ብዘይ እምነት ንኣምላኽ ባህ ከነብሎን ከነስምሮን ስለ ዘይንኽእል ኣብ እምነት ደው ንበል። እግዚኣብሔር ይመስገን። እንታይ ድዩ ኢሉ ዘሎ? ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም እዩ። ማለት ገና ኣዝዩ ቁሩብ ዘመን እዩ። እቲ ዝመጽእ ክመጽእ እዩ፣ ኣይከደንጉን ከኣ እዩ። ጻድቕ ግና ብእምነት እዩ ዝነብር፣ ንድሕሪት ተተመልሰ ግና ነፍሰይ ብኡ ባህ ኣይብላን ኢሉ። እንተ ደኣ ቆጺርናዮ ትብዙ ዘሎ መንፈሳዊ ባህርያት ክርስትያን ከጥርዮ ዘሎ ሓጎስ፣ ትዕግስቲ፣ ዓቕሊ፣ እዚ ካብቲ ሓደ መለክዒ መንፈሳውነት ናይ ሓደ ትብዓቱ ዝሓለወ ሰብ እዩ። ሓጎስ፣ ትብዓት፣ ትዕግስቲ ካብቲ ከነጥርዮ ዝግባኣና መንፈሳዊ ባህርያት እዩ። እምበኣር እቲ ዝመጽእ ክመጽእ እዩ እሞ ኣይከደንጉን እኳ እዩ። ዝደንጎየ እኳ እንተመሰለና፣ ነገራት ኣብ ኢድ ሰብ ዝወደቐ እኳ እንተመሰለና፣ እግዚኣብሔር ግን ኣብ ዝፋኑ እዩ፣ እቲ ዝበሎ ቃል ንምፍጻም ድማ ኣይከደንጉን እዩ። ጻድቕ ግና ብእምነት እዩ ዝነብር፣ ንድሕሪት ተተመልሰ ግና ነፍሰይ ብኡ ባህ ኣይብላን እዩ። ጻድቕ ከም ሽደን ኣንበሳ ይተብዕ፣ ረሲኣን ግና ዝጎዮም ዘይብሎም ይሃድሙ ኢሉ ኣብ ምሳሌ 28 ፍቕዲ 1 ተዛሪቡ ኣሎ። ካብ ረሲእነት ንርሓቕ፣ ኣብ ነገር ካልኦት ኣይንጸንበር፣ ብጽድቂ ንመላለስ። ትብዓትና እግዚኣብሔር እዩ፣ ትብዓትና ጽድቂ ኣምላኽ እዩ፣ ትብዓትና ኸኣ ጽድቂ፣ ብጽድቂ ክንመላለስ ኮለና እዩ። እግዚኣብሔር ይመስገን። ትብዓትን ፍቕርን መኻይድ እዩ። እግዚኣብሔር ይመስገን። ፍርሃትሲ ስቓይ እያ ተምጽእ ኢሉ ኣብ ቀዳማ ዮሃንስ 4 ካብ 12 ክሳዕ 21 እንተንቢብኩሞ፣ ፍርሃትሲ ስቓይ እያ ተምጽእ። እቲ ዘፍቅር ግና ብፍቕሪ ፍጹም እዩ እሞ ፍቕሪ ንፍርሃት ተባርራ ኢሉ። ኣምላኽ ንዓና ዘለዎ ፍቕሪ ዘይልወጥ ካብ ኮነ፣ ንሕና ድማ ንቅዱሳን ዘለና ፍቕሪ ዘይልወጥ ካብ ኮነ፣ ትብዓትና ኣብኡ እዩ ዘሎ። እግዚኣብሔር ተመስገን ይኹን። እግዚኣብሔር መንፈሱ ካባና ስለ ዘየርሕቆ፣ ኣብቲ ፍቕሪ ዘለዎ ኣብኡ እግዚኣብሔር ስለ ዘሎ እግዚኣብሔር ይመስገን። ካልእ ከ እንታይ ይብል? ብደሙ ምናልባት ጌጋ እንተገበርና፣ በደል እንተገበርና፣ እንተሰሓትና፣ ተስፋ ዘቑርጽ ቃላት ብኣፍና እንተወፀ፣ ተመሊስና ንነሳሕ። ደም የሱስ ክርስቶስ ካብ ኩሉ ኣበሳናን ካብ ምዉት ግብርናን ስለ ዘንጽሃና፣ ኣብ ቅድሚ ኣምላኽ ደው ክንብል ትብዓት ዝህበና ደም የሱስ ክርስቶስ ህያው እዩ። እቲ ምእንታና ዝፈሰሰ ቅዱስ ደሙ ኣብ ቅድሚ ሰይጣንን ኣብ ቅድሚ ዓለምን ኣብ ቅድሚ ሰብን ኣብ ቅድሚ ዝቃወመና ዘበለ ኩሉን ደው ከብለና ይኽእል እዩ። ስለዚ ኣብ ራእይ ዮሃንስ ምዕራፍ 12 ካብ 10 ክሳዕ 11 ከሳሲናን ከሳሲ ኣሕዋትናን ተደርበየ። ንሳቶም ድማ እቶም ብጎይታ ዝኣመኑ ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ፣ ንነፍሶም ድማ ክሳዕ ሞት ኣየፍቀርዋን ይብል ቃል እግዚኣብሔር። ኣምላኽ ተመስገነ ይኹን። እምበኣረይ እዚ ካብ ፈለጥና፣ ብጸሎት ክንተብዕ፣ ብቓል ኣምላኽ ክንሕደስ ይግብኣና እዩ። ትብዓትና እምበኣር፣ መንፈስ ናይቲ ቃል ክንረኽቦ ከለና ኣብ ካልኣይ ቆሮንጦስ ሳልሳይ ምዕራፍ ፊደል ይቐትል መንፈስ ግና ህያው ይገብር። ንሕና ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። ንሕና ነቲ መንፈስ ናይቲ ቃል እምበር ፊደል ኣይነገልግል ኢና። ስለዚ ኢና ብብዙሕ ትብዓት ንዛረብ ዘለና ኢሉ። ዘገርም እዩ። ስለዚ እቲ ቃል ኣምላኽ ብብርሃን መንፈስ ቅዱስ ክግለጸልና ከሎ ንውሽጢ ሰብና ስለ ዘበርትዖ ተባዓት ይገብረና። ኣብ መጨረሽታ፣ ትብዓትና ክውስኽ ዝገብሮ እግዚኣብሔር ጸሎትና ስለ ዝምልሽ እዩ። ኣብ ቀዳማ ዮሃንስ ሓምሻይ ምዕራፍ ካብ 13 እሞ ኣንብብዎ ክሳዕ 16 ዘሎ ኣንብብዎ። እንታይ ይብል? ከም ፍቓዱ ጌርና ሓደ ነገር እንተለመንናዮ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ድሮ እቲ ዝለመንናዮ ካብኡ ንቕበል ስለ ዝኾንና፣ ምኽንያቱ ከም ፍቓዱ ዝለመንናዮ ዘበለ እግዚኣብሔር ይምልሸልና እዩ እሞ ኣብ ቅድሚ ኣምላኽ ዘይሕፍር ኣምላኽ ከም ዘለና ፈሊጥና ንተብዕ። ክብሪ ንስሙ ይኹን። እምበኣር ኣብ ግዜ ፍርዲ ፍቕሪ ኣምላኽ ክንተብዕ ካብ ትገብረና፣ ጽድቂ ኣምላኽ ተባዓት ካብ ገበረና፣ ደም የሱስ ክርስቶስ ኣብ ቅድሚ ኣምላኽን ሰብን ክንተብዕ ካብ ዝገብረና፣ ተስፋ ኣምላኽ ዘይነቓነቕ ተስፋ ካብ ሃለወትና፣ ብእምነት ንቓል ኣምላኽ ሒዝና ነቲ ተስፋ ዝግበሮ ነገር ርግጽ ጌርና ደው ክንብል ኣምላኽ ይዛረበና ኣሎ። እምበኣረ ትብዓትን ጸሎትን ከዓ መኻይዲ እሞ ሓይሊ ካብ መንፈስ ቅዱስ ምእንቲ ክንቅበል ኣብ ጸሎት ስፍራ ንረኸብ። ሓሳረ መከራ ጸግብ ደሎ ኢሉ ይጸሊ እዩ ዝብል ኣብ ያዕቆብ 5ይ ምዕራፍ ቁጽሪ 13፣ 14። ተሓጎሰ እንተለኸ ይዘምር ኢሉ። ስለዚ ሓሳረ መከራ ክንጸግብ ከለና ከምቲ ኣብ ኢሳያስ 26 ጽሒፍዎ ዘሎ ቅጽዓት ምስ ረኸቦም ስላሕ ኢሎም ጸሎት ኣፍሰሱ ይብል እሞ እንተ ደኣ ጸሊና ውሽጣዊ ሰብና ይብርትዕ። ጴጥሮስ ጸሊ፣ ስጋ ድኹም እዩ፣ መንፈስ ግና ተዳልዩ ኣሎ ኢሉ። ኣብ ግዜ ፈተና ግን ተሳዒሩ። ስለምንታይ? ውሽጣዊ ሰቡ ደኺሙ። ብስጋ ዝኸውን ነገር የለን። ኣብቲ ውሽጥና ክንብርትዕ ኣብ ጸሎት ስፍራ ንራኸብ። ንሓንቲ ሰዓት ዶ ምሳይ ክትነቕሑ ኣይትኽእሉን ኢኹም ኢሉ ጎይታ ተዛሪብዎም እዩ። ስለዚ ኣብ ሉቃስ 21 እንተንቢብና፣ ኣብ ሉቃስ 22 እንተንቢብና ክንጽሊ ከም ዘለና ተዛሪቡ ኣሎ። ካብ 34 ክሳዕ 36 ኣብ ቅድሚ ወዲ ሰብ ደው ንምባል ምእንቲ ሓይሊ ክትረኽቡ እናጸለኹም ንቕሑ ይብል። ኣብ ግብሪ ሃዋርያ 3 እንድሕር ኣንቢብና ትብዓት ጴጥሮስን ዮሃንስን ምስ ረኣዩ ገረሞም፣ ምስ የሱስ ከም ዝነበሩ ግና ኣለለይዎም ይብለና። ምስ የሱስ ንውዕል እንተ ደኣ ኮይንና፣ ምስ የሱስ ንሕደስ እንተ ደኣ ኮይንና ትብዓትና ቀጻል እዩ። ስለዚ ውሽጣዊ ሰብና ክብርትዕ ናብቲ ኣብ ሰማያትን ኣብ ምድርን ኩሉ ወለዶታት ካብኡ ዝስመ ኣቦ ብብርክና ንንበርከኽ፣ ኣብቲ ውሽጢ ሰብና ድማ ከም መጠን ሃብቱ ከበርትዓና እዩ። እዚ ኣብ ኤፌሶን 3ይ ምዕራፍ ካብ 11 ይብል ኣለኹ ክሳዕ 17 ኣንብብዎ። ብእምንቶ ምእታውን ትብዓትን ኣሎና ይብል ቃል ኣምላኽ። ብእምንቶ ምእታውን ትብዓትን ክልቲኡ ኮንፊደንስ ኤንድ ቦልድነስ ዝብል ቃል ተጻሒፉ ኣሎ። ስለዚ ብጎይታን ብጽንዓት ሓይሉን ንበርትዕ። ቅልስና ምስ ስጋን ደምን ኣይኮነን። ስለዚ ኣብቲ ሰማያዊ ጽፍሕታት፣ ኣብቲ ሰማያዊ ዓለም፣ ኣብቲ መንፈሳዊ ዓለም እንተ ደኣ ስዒርና ኣብቲ ብስጋ ዝረአ ጀጃዋት ኣይንኸውንን ኢና። ተባዓት ኢና ንኸውን። ብእምነት ንወፅእ፣ ብእምነት ንኣቱ፣ ብኣምላኽ ንኣቱ፣ ብኣምላኽ ንወፅእ፣ ብመንፈስ ተሓዲስና ድማ ነቲ ኣምንቶ ተስፋና ኣጽኒዕና ክንሕዝ ንድልድል ማለት እዩ። እግዚኣብሔር ይመስገን፣ ክብሪ ንስሙ ይኹን። እሞ ኣስተውዒልኩም ክትኮኑ ተስፋ ይገብር። እቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ትብዓትና ንሱ ኣገልግሎትና እዩ። ትብዓትና ንሱ ተስፋና እዩ። ትብዓትና ንሱ ሓጎስና እዩ። ትብዓትና ንሱ እምነትና እዩ። ንዝኣመናሉ ብትብዓት ክንዛረብ ኣምላኽ ይደግፈና። እግዚኣብሔር ነቲ ድኹም ሓይሊ ዝህብ፣ ንስኑፍ ከዓ ብርታዐ ዝውስኽ እዩ እሞ፣ እቲ ድኹም ኣነ ጅግና እየ ይበል ኢሉ ኣብ ቃሉ ተዛሪቡ ከም ዘሎ እግዚኣብሔር ይመስገን። ብኣምላኹ ይትባዕ፣ ብኣምላኽካ ትባዕ። ኣብቲ ውሽጢ ሰብካ፣ ኣብቲ መንፈስካ ጸጋ ኣምላኽ የደልድልካ፣ የደልድልኪ። እግዚኣብሔር ተመስገን ይኹን። እግዚኣብሔር ክንተብዕ ይደልየና። እግዚኣብሔር ክንተብዕ ይደልየና። ጎይታ የሱስ ኣብ ቅድሚ ቄሳር፣ ይቕሬታ፣ ጳውሎስ ኣብ ቅድሚ ቄሳር፣ ጎይታና የሱስ ኣብ ቅድሚ ጲላጦስ ብትብዓት ደው ከም ዝበሉ ንጢሞቴዎስ ክመኽሮ ከሎ፣ ነታ ህይወት ዘለኣለም ሓዛ፣ ነቲ ኣብ ቅድሚ ጲላጦስ ጽቡቕ ምእማን እተኣመነ የሱስ ክርስቶስ ዘክሮ ትባዕ ክብሎ ከሎ ኣብ ክልቲኡ መልእኽቲ ንርኢ። ኣብ ቀዳማይ ጢሞቴዎስ ይብል ኣለኹ፣ ኣብ ካልኣይ ጢሞቴዎስ፣ ኣብ ክልቲኡ ተዛረቦ ናይ ትብዓት መልእኽቲ ንርእሱ ተቢዑ ንጢሞቴዎስ ከትብዖ ከሎ ኣብ 6ይ ምዕራፍ እንታይ ኢልዎ? ኣታ ናይ ኣምላኽ ሰብ ኢልዎ፣ ንስኻ ግና ካብዚ ህደም፣ ካብ ትምኒት ሃብቲ እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። እዚ እቲ ባህርያት ናይ ሓደ መንፈሳዊ ትብዓት ዘለዎ ሰብ መለክዒ እዩ። እዚ እቲ ባህርያት ክንተብዕ ዝገብረና ዝበልክዎ ንሱ እዩ። ጽቡቕ ገድሊ እምነት ተጋደል፣ ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ክሳዕ ምግላጽ ጐይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽን ኣብ ቅድሚ እቲ ኣብ ጶንጥዮስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስን የማሕጽነካ፣ እዘካ ኣለኹ ኢልዎ። እግዚኣብሔር ተመስገን ይኹን። ኣብ ካልኣይ ጢሞቴዎስ ድማ ከም ዝበልኩኹም ተዛሪብዎ ኣሎ። ትባዕ፣ ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዝተንስአ የሱስ ክርስቶስ ዘክሮ ኢሉ ብ ካልኣይ ምዕራፍ ፍቕዲ 8 ተዛሪብዎ ኣሎ። እቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ኣሜን። የሱስ፣ የሱስ፣ የሱስ።